ኢና ክንጽሊ። እቲ ኣርእስቲ ጸሎት ኦረዲ መጺኡ ኣሎ፣ ተዓዲልኩም ኣሎ። ብኡ ተኸቲልና ኣብ ሶኒ ንጽልዮ፣ ኣብ ሰሉስ ንጽልዮ፣ ኣብ ሰንበት ንጽልዮ ኩሉ ኣብኡ ተዘርዚሩ ኣሎ። ዝሓዝኩሞ ዘለኹም ንዕኡ እናተኸታተልኩም፣ ዘይሓዝኩም ከኣ ክንሰደልኩም ንኽእል ኢና፣ ኢሜይል ክንገብረልኩም ንኽእል ኢና፣ ቴክስት ክገብረልኩም እኽእል እየ። በቲ ኣርእስቲ ምእንቲ ብሓንሳእ ብሓደ ልቢ ብሓደ ሓሳብ ኮይንና ምእንቲ ክንጽሊ፣ መዓልታዊ ክንጽሊ ኢና። ቤተ ክርስቲያን ከምቲ ዝበልኩኹም መዓልታዊ ክፉት እዩ። መጺእና ክንጽሊ ንኽእል ኢና። ናይ ምሸት ናይ ምሸት ከኣ ሓቢርና ብሕብረት ክንጽሊ ኢና ማለት እዩ። እግዚኣብሔር ይመስገን። ካልእ ኣብዚ ወርሒ እዚ ዘለና ኣብ ዕለት 16 መስከረም፣ ሰፕተምበር፣ ክሳዕ ዕለት 19 ዝጸንሕ ኮንፈረንስ ክህልወና እዩ። ኩላህና ተዳሊና ንምጻእ። ንሕሙማት ናይ ምጽላይ ግዜ ክህልወና እዩ። ካልእ ነገራት እውን ክህልወና እዩ። እግዚኣብሔር ዘዳለዎ ነገር ክህሉ እዩ። ልብና ኣዳሊና ክንመጽእ ኢና። እግዚኣብሔር ከኣ ኣብ ማእከልና ግብሩ ክገብር እዩ። ክብሪ ንኣምላኽ ይኹን። ድሕሪኡ ኣብ ኦክቶበር ዘላህና ናይ መንእሰያትን ቆልዑን ኮንፈረንስ ኣለና። ኣብ ሙሉእ ኣብዚ ትዊን ሲቲ ዘለዉ ንኩላቶም ዘካተተ ክኸውን እዩ። ንኢትዮጵያውያን፣ ንኤርትራውያን መንእሰያት ፕሮግራም ክንገብር ኢና። ኣብዚ ዕለት 14 ጀሚሩ ክሳዕ ዕለት 17 ከኣ እዩ ክጸንሕ። እቶም ወለዲ ንደቅኹም ኣተባብዕዎም ክመጹ። ኣብቲ ናይ ንግሆ ግዜ እውን እናቐረብና ምስ ከድና እንታይ ከም ንገብር ክንነግረኩም ኢና። ንወለዲ ዝኸውን ብዛዕባ ኣተሓሕዛ ቆልዓ፣ ምዕባይ ቆልዓ ከመይ ከም ዝኾነ፣ ብፍላይ እናዓበዩ ክኸዱ ከለዉ እቶም ቆልዑ ከመይ ጌርና ኢና ክንከታተሎም ዝግብኣና ዝብል ትምህርቲ ክህሉ እዩ። ምስ ቀረበ መዓስ መዓስ ከም ዝኾነ ከነፍልጠኩም ኢና። ክብሪ ንኣምላኽ ይኹን። እግዚኣብሔር ይመስገን። ከመይ ቀኒኹም ኩልኻትኩም? ደሓን ዶ ቀኒኹም? ደሓን ዶ ቀኒኹም? ኣሜን። ብኹሉ ሸነኽ ደሓን ዶ ኣለኹም? ጽቡቕ ንፋስ ዶ ይነፍሰኩም ኣሎ? ክብሪ ንኣምላኽ ይኹን። ምስ ኣምላኽ ዶ ኣለኹም? ኣብቲ ህላውነቱ ዶ ኣለኹም? ምስ የሱስ ክርስቶስ ጠቢቕኩም ዶ ኣለኹም? ከምቲ ጨንፈር ኣብ ጉንዲ ዝጠብቕ ትጠብቁ ዶ ኣለኹም? ደድሕሪኡ ትስዕቡ ዶ ኣለኹም? ክብሪ ንኣምላኽ ይኹን። ብጸጉ ኢና ንነብር ዘለና። ብመስመር ዘለኹም እውን እግዚኣብሔር ይባረኽኩም። ኣብ ዘዘለኹምዎ ጸጋ እግዚኣብሔር ኣብ ልዕሌኹም ይኹን። ቀጺልና ቃል ኣምላኽ ክንመሃር ኢና። ኩላትና ካብ ዘለናዮ ሓፍ ክንብል ኢና እሞ መዝሙር ዳዊት 139 ከነንብብ ኢና። ክብሪ ንኣምላኽ። ኩላና እቶም ሓፍ ክንብል ንኽእል ሓፍ ክንብል ኢና ንኽብሪ ጎይታ። ደሓር ንቁሩብ ደቓይቕ ኮፍ ክንብል ኢና። እግዚኣብሔር ይባረኽ። 139 መዝሙር ዳዊት ካብ ጥቕሲ 1 ጀሚረ ከንብቦ እየ። ጎይታዬ፣ ንስኻ መርመርካኒ፣ ፈለጥካኒ እውን። ንምቕማጠይን ምትንስአይን ትፈልጦ፣ ንሓሳበይ ካብ ርሑቕ ተስተውዕሎ። ጎይታዬ፣ ሓንቲ ቃል ኣብ መልሓሰይ ከየላስ፣ እንሆ ኩሉ ትፈልጥ ኢኻ እሞ፣ ምኻደይን ምድቃሰይን ትምርምር፣ ንብዘሎ መገደይ ኣጸቢቕካ ትፈልጦ ኢኻ። ብድሕሪትን ብቕድሚትን ከበብካኒ፣ ኢድካ እውን ኣንበርካለይ። እዚ ፍልጠት እዚ ኣዝዩ ይገርመኒ። ካብ መንፈስካ ናበይ ክኸይድ፣ ካብ ገጽካስ ናበይ ክሃድም እየ? ሰማይ እንተ ደየብኩ ንስኻ ኣብኡ ኣለኻ፣ መንጸፈይ ኣብ ሲኦል እንተ ኣንጸፍኩ፣ እንሆ ንስኻ ኣብኡ ኢኻ። ኣኽናፍ ወጋሕታ እንተ ወሰድኩ፣ ኣብ ወሰን ባሕሪ እንተ ተቐመጥኩ፣ ኣብኡ ኢድካ ክትመርሓኒ፣ የማነይትኻ ኸኣ፣ የማነይቲ ኢድካ እውን ክትሕግዘኒ እያ። ጸልማት ይኸውለኒ፣ ኣብ ዙርያይ ዘሎ ብርሃን ከኣ ለይቲ ይኹን እንተበልኩ፣ ለይቲ ኸኣ ከም መዓልቲ ትበርህ፣ ጸልማትን ብርሃንን ንኣኻ ሓደ እዮም። ጥቕሲ 13፣ ንኾላሊተይ ንስኻ ፈጢርካየን፣ ኣብ ከርሲ ወላዲተይ ኣሊምካኒ፣ መስተንክርን ድንቅን ጌርካ ፈጢርካኒ ኢኻ እሞ፣ ከማስወካ እየ። ግብርታትካ መስተንክር እዩ፣ ነፍሰይ እውን ኣጸቢቓ ትፈልጦ። ብሕቡእ ምስ ተፈጠርኩ፣ ኣብ ከርሲ ምድሪ ምስ ተኣለምኩ፣ ኣዕጽምተይ ኣይተኸወላኻን፣ ኣዒንትኻ ድቂ ከለኹ ረኣያኒ። እተን ምዱባት መዓልታተይ ሓንቲ እኳ ከይነበረት፣ ኩላተን ኣብ መጽሓፍካ ተጻሕፋ። ዋ ኣምላኽ፣ ሓሳባትካ ንኣይ ክንደይ ክቡር እዩ፣ ቁጽሩስ ክንደይ ዓቢ እዩ። እንተቖጸርክዎ ካብ ሑጻ ይበዝሕ፣ እንተነቓሕኩ ገና ምሳኻ እየ ኢሉ ይዛረብ። ሓጺር ጸሎት ክንጽሊ ኢና። ኦ እግዚኣብሄር፣ ንቓልካ ግልሃልና፣ ኣብ ቃልካ ዘሎ ምስጢር ግለጸልና። ኦ እግዚኣብሄር፣ ኩሎም ደቅኺ ካብ እግዚኣብሄር ክመሃሩ እዮም፣ ጽሑፍ እዩ። መሃረና ኣምላኽና፣ ተዛረበና። ንልቢ ሰብ ተስምዖ ንስኻ ኢኻ እሞ ኣስምዓና እግዚኣብሄር፣ ድምጽኻ ኣስምዓና። ኩሉ ክብሪ ንስምካ ንበካ፣ ብስም የሱስ ኣሜን። ኩልና ኣብ ዘለናዮ ኮፍ ክንብል ኢና። እዚ ዘንበብናዮ ምዕራፍ 139 ናይ ዳዊት መዝሙር፣ ብዛዕባ እቲ ክንዛረበሉ ዝቐነና ባህሪ እግዚኣብሄር እዩ ዝዛረብ። ኣብዘን ዘንበብክወን ካብ ምዕራፍ 1 ጀሚረ ዝረኣኽዎ ሰለስተ ባህሪ እግዚኣብሄር ኣብኡ ተቐሚጡ ንርኢ። እቲ ቀዳማይ ኣብዚ ተጻሒፉ ዘሎ ካብ ጥቕሲ 1 ስጋዕ ጥቕሲ 6 ዘሎ እግዚኣብሄር ኩሉ ዝፈልጥ ኣምላኽ ከም ዝኾነ እዩ ዝነግር። እግዚኣብሄር ኩሉ ዝፈልጥ እዩ። እንታይ ኢልዎ? ምድቃሰይ ትፈልጥ፣ ምትንስአይ ትፈልጥ፣ ንሓሳበይ ትፈልጦ፣ ቃላት ከይተዛረብኩ ከለኹ ገና እንታይ ከም ዝዛረብ ትፈልጥ፣ ንስኻ ኩሉ ትፈልጥ ኢኻ ኢሉ ክዛረብ ከሎ ንርኢ። ኣብቲ ካልኣይ ክፍሊ ካብ ጥቕሲ 7 ጀሚሩ ስጋዕ ጥቕሲ 12 ዘሎ ድማ እንታይ እዩ ዘርኢ? እግዚኣብሄር ቦታ ዘይውስኖ ኣምላኽ፣ ኣብ ኩሉ ቦታ እግዚኣብሄር ህልዊ ከም ዝኾነ እዩ ዝነግር። ምኽንያቱ እንታይ ኢሉ ኣሎ? ካብ መንፈስካስ ናበይ ክኸይድ እየ? ካብ ገጽካስ ናበይ ክሃድም እየ? ኣብ ሰማይ ኣብ ላዕሊ እንተኸድኩ ኣብኡ ኣለኻ፣ ኣብ ታሕቲ መንጸፈይ፣ ኣብ ሲኦል እንተኣንጸፍኩ ንስኻ ኣብኡ ኢኻ። ኣኽናፍ ወጋሕታ ወሲደ ክሳዕ ወሰን ምድሪ እንተኸድኩ እውን ንስኻ ኣብኡ ኣለኻ፣ የማነይትኻ ኣብኡ ክትመርሓኒ እያ። ኣብ ጸልማት ክሕባእ እየ እንተበልኩ፣ ብጸልማት ተተሰወርኩ፣ ንዓኻ ጸልማት ኣይጽልምተካን፣ ኣብ ጸልማት እውን ክሕባእ ኣይክእልን እየ። ጸልማትን ብርሃንን ንዓኻ ሓደ እዮም፣ ኣብ ጸልማት ከም መዓልቲ ኢኻ ትበርህ ኢሉ። እቲ ካልኣይ ከኣ እግዚኣብሄር ኣብ ኩሉ ቦታ ከም ዝርከብ፣ ደረት ኣልቦ ከም ዝኾነ ይዛረብ። ኣብቲ ሳልሳይ ዝዛረብ ከኣ እግዚኣብሄር ፈጣሪ ምዃኑ ይዛረብ ማለት እዩ። መስተንክርን ድንቅን ጌርካ ፈጢርካኒ ኢሉ ተዛሪብዋ ኣሎ። ንኾላሊተይ ንስኻ ፈጢርካየን፣ ኣብ ከርሲ ኣደይ ንስኻ ኣሊምካኒ፣ ንስኻ ትፈልጠኒ ኢኻ፣ ንስኻ ኢኻ ዝፈጠርካኒ ኢሉ ብዛዕባ ኣፈጣጥራ ናይ ኣምላኽ ፈጣሪ ምዃኑ፣ እቲ ፍጥረቱ ኸኣ ዘገርም ዘደንቕ ከም ዝኾነ እዩ ዝዛረብ። እቲ ሳልሳይ ናይ እግዚኣብሄር ባህሪ ኸኣ ፈጣሪ ኩሉ ከም ዝኾነ ይዛረብ። ስለዚ ክሓስቦ ከለኹ፣ ኩሉ ናትካ ነገር ከስተንትኖ ከለኹስ፣ ቆጺረ ኣይውድኦን እየ፣ ሓሳባትካ ንኣይሲ ክንደይ ጽቡቕ እዩ፣ ክንደይ ክቡር እዩ ኢሉ ንእግዚኣብሄር ከመስግን ከሎ ኢና ንርኢ ዳዊት ኣብዚ ክፍሊ እዚ። ስለዚ ከምቲ ኣቐዲምና ዝረኣናዮ ማለት እዩ፣ ባህርያት እግዚኣብሄር እናቖጸርና መንነት እግዚኣብሄር ኢና ንዛረብ ዘለና። መን እዩ እግዚኣብሄር ዝብል ኢና ንምልስ ዘለና። ንእግዚኣብሄር እንፈልጦ ኸኣ ብምንታይ ኢልናዮ? ብባህርያቱ ኢና ንፈልጦ እምበር ብዕቤቱ ከምዚ ኢልና ክንገልጾ ዘይንኽእል፣ ካብዚ ጀሚሩ ኣብዚ ዝበጽሕ እግዚኣብሄር ኢልና ደረት ክንገብረሉ ዘይንኽእል፣ መላእኽቲ እኳ እንተኾኑ ዘይፈልጥዎ ኣምላኽ፣ ኩሉ ግዜ ንዘመናት ንዝሓለፈ ኩሉ ግዜያት መወዳእታ ብዘይብሉ፣ መላእኽቲ እውን ከይተረፉ ቅዱስ፣ ቅዱስ፣ ቅዱስ እናበሉ ከይደኸሙ፣ ኩሉ ግዜ ሓድሽ እናኾኖም፣ ሓድሽ ነገር እናረኣዩ ክበጽሕዎ ስለ ዘይከኣሉ፣ ክሳዕ ዘለኣለም ኣኽሊሎም እናደርበዩ፣ ኣብ ቅድሚ እግዚኣብሄር ኣዒንቶም እናሸፈኑ፣ ብኽብሩ እናተገረሙ፣ ንስኻ ቅዱስ ኢኻ፣ ንስኻ ቅዱስ ኢኻ፣ ንስኻ ቅዱስ ኢኻ፣ ንስኻ ቅዱስ ኢኻ። ሕጂ ኣብዛ ሰዓት እዚኣ ንሕና ተኣኪብና ቃል እግዚኣብሄር እናሰማዕና ከለና፣ መላእኽቲ ብቅድስንኡ እናተገረሙ፣ ቅዱስ ኢኻ፣ ቅዱስ ኢኻ፣ ቅዱስ ኢኻ፣ ቅዱስ ኢኻ ይብልዎ ኣለዉ። መወዳእታ ዘይብሉ ቅድስና ስለ ዘለዎ እግዚኣብሄር ዘይብጻሕ ስለ ዝኾነ፣ ኣይብጻሕን እዩ እግዚኣብሄር። ደሓር እውን ናብ ክብሪ ምስ ኣተና፣ ናይ ክብሪ ስጋ ለቢስና ምስ ክርስቶስ ኮይንና ክንነብር ከለና፣ እንታይነት እግዚኣብሔር ካብዚ ዘለናዮ ሕጂ ብብሩህ እኳ እንተተራእየና፣ ካብዚ ንናብዚ እዩ እግዚኣብሔር ኢልና ሽዑ እውን እንተኾነ፣ ከምዚ መላእኽቲ ክፈልጥዎ ዘይከኣሉ፣ ንሕና እውን ኣብቲ ዳሕራይ ግዜ እውን ብምልኣት ክብሩ ንእግዚኣብሔር ክንፈልጦ ከም ዘይንኽእል፣ ዓብዪ ከም ዝኾነ ኣምላኽና፣ መወዳእታ ዘይብሉ ዕቤት ዘለዎ፣ ብኣእምሮ ሰብ ተሓሲቡ ክውዳእ ዘይክእል፣ ተመዚኑ ክፍለጥ ዘይክእል፣ ተዓቂኑ ክብጻሕ ዘይክእል ዕቤት ዘለዎ እግዚኣብሔር ከም ነምልኽ። ኣምላኽና ምስ ማንም ኣይመዓራረይን እዩ፣ ምስ ማንም ኣይወዳደርን እዩ። ምስ ማንም ከነመዓራርዮ ኣይንኽእልን ኢና። ዓቢ ኣምላኽ እዩ ዘሎና። ኣብቲ ህላውነቱ እግዚኣብሔር ብምልኣት ክብሩ እንተመጺኡ ኣብ ቅድሜናስ ከምዚ ሃፋ ኢና፣ ኣብኡ ከለና ጥራይ ኢና ሃፋ ኮይንና ክንጠፍእ እንኽእል እምበር፣ ኣብ ቅድሚኡ ደው ክንብል ከም ዘይንኽእል እዩ እቲ ቃል ኣምላኽ ዝነግረና። ብሓቂ እግዚኣብሔር ዓቢ እዩ። ንእግዚኣብሔር ንፈልጠሉ መገዲ ግን ብባህርያቱ እዩ። ብባህርያቱ ኢና ንፈልጦ። ከምቲ ዝጠቐስናዮ ክሳዕ ሕጂ፣ ክሳዕ ሸውዓተ ዝኾኑ ባህርያት እግዚኣብሔር ጠቒስና ኣለና። እቲ ሻብዓይ ሎሚ ጥቕስ ኣቢልናዮ ኣለና። እቲ ሻሙናይ ባህሪ እግዚኣብሔር ከኣ ሎሚ ክንሪኦ ኢና። እቲ ባህርያት እግዚኣብሔር ዝረኣናዮ፣ እግዚኣብሔር ዘለኣለማዊ እዩ። እግዚኣብሔር ኢንፋይናይት እዩ። እቲ ካልኣይ ዝረኣናዮ፣ ኣምላኽ ኣይልወጥን እዩ። እቲ ሳልሳይ፣ እግዚኣብሔር ሰልፍ ሳፊሸንት እዩ። እግዚኣብሔር ኒድ የብሉን፣ ድላይ የብሉን። እግዚኣብሔር ምሉእ እዩ። ብርእሱ ዝሓድር ኣምላኽ እዩ ኢልናዮ። ቋንቋ እኳ ስኢነሉ። ናይ እግዚኣብሔር ብርእሱ ሓድር፣ ሰልፍ ሳፊሸንት፣ ምሉእ እዩ ኢለ ክገልጾስ ቃል ስኢነሉ ኣነ። እቲ ብርእሱ ዝሓድር ዝብል ቃል ሓሲሩኒ፣ ንኢሱኒ፣ ክገልጾ ኣይክእልን እዩ። ሰልፍ ሳፊሸንት እዩ ዝብል ክገልጾ ኣይክእልን እዩ። እግዚኣብሔር ኒድ የብሉን፣ ምሉእ እዩ እግዚኣብሔር። እቲ ራብዓይ ባህሪ እግዚኣብሔር ዝረኣናዮ፣ እግዚኣብሔር ፍቕሪ እዩ። ንፍቕሩ ኸኣ መዘና የብሉን። ኩሉ ፍቕሪ ኢሉ ዝጽዋዕ፣ እቲ ናይ ብሓቂ ፍቕሪ ካብኡ ዝመንጨወ እዩ። ፍቕሪ ኣብ ካልእ የላን፣ ኣብ እግዚኣብሔር ጥራይ እያ ዘላ፣ እታ ናይ ብሓቂ ፍቕሪ። እግዚኣብሔር ፍቕሪ እዩ። ሓምሻይ ዝረኣናዮ፣ እግዚኣብሔር ፍጹም ሓያል፣ ኩሉ ከኣሊ እዩ። ኤልሻዳይ እዩ እግዚኣብሔር። እቲ ሻድሻይ ዝረኣናዮ፣ እግዚኣብሔር ኩሉ ዝፈልጥ ኣምላኽ እዩ። ከምዚ ዳዊት ዝበሎ፣ ኩሉ ዝፈልጥ፣ ኣብኡ ዝስወር ነገር የለን። ኩሉ ዝርኢ ኣምላኽ እዩ። እቲ ሻብዓይ ድማ፣ ከምዚ ክጠቕሶ ዝጸናሕኩ፣ እግዚኣብሔር ብሓደ ግዜ ኣብ ኩሉ ቦታ ክርከብ ዝኽእል ኣምላኽ እዩ። ወትሩ ህልዊ እዩ እግዚኣብሔር። ኣብ መዝሙር ዳዊት 139 እቲ ዘንበብናዮ ህልዊ ምዃኑ፣ ካብ መንፈስካስ ናበይ ክኸይድ እየ? ካብ ገጽካስ ናበይ ክሃድም እየ? ንሰማይ እንተ ደየብኩ ንስኻ ኣብኡ ኣለኻ፣ መንጸፈይ ኣብ ሲኦል እንተ ኣንጸፍኩ ንስኻ ኣብኡ ኢኻ። ኣኽናፍ ወጋሕታ ወሲደ ኣብ ወሰን ባሕሪ እንተ ተቐመጥኩ፣ ኣብኡ ኢድካ ክትመርሓኒ፣ የማነይትኻ እውን ክትሕዘኒ እያ ኢሉ። እግዚኣብሔር ኣብ ኩሉ ቦታ እዩ ዝነብር። ዘገርም፣ ኣብ ባይብል ስኩል ከለና እቲ ሕቶታት ዝሕተት መቸም እግዚኣብሔር ኣብ ኩሉ እዩ፣ ኣብ ኩሉ ነብር፣ እወ፣ ኣብ ኩሉ ነብር፣ ኣብ ኩሉ ነብር፣ ኣብ ኩሉ ነብር፣ ሕቶታት መዓት እዩ ዝለዓል። እሞ ኣብ ሲኦል ከይነብር፣ እወ፣ ኣብ እንዳ ባር ከይርከብ፣ ኣብ ገለ ከመይ ማለት እዩ? ኣብ ኩሉ ኣሎ እንድሕር ኮይኑስ ኣብዚታት እውን ኣሎ ድዩ? እቶም ተምሃሮ መቸም ይሓቱ እዮም፣ ብዙሕ ኢኻ ትሓትት። ኣብ ኩሉ እዩ ዘሎ። ዳዊት ባዕሉ መንጸፈይ ኣብ ሲኦል እንተንጸፍኩስ ኣብኡ ኣለኻ። እቲ ህላውነቱ እግዚኣብሔር ይገልጾን ይስውሮን እዩ እግዚኣብሔር። እግዚኣብሔር ህላውነቱ ይስውር እዩ። ህላውነቱ ኸኣ ይገልጽ እዩ። ከሎስ ዘየሎ ይገብሮ እዩ። ኣብ ሲኦል ከሎስ ዘየሎ ይኸውን ማለት እዩ። ይሪኦ እዩ፣ ሲኦል ይፈልጦ እዩ። ኣብ ሲኦል ዝኸውን ይፈልጥ እዩ። ኣብ ሲኦል ግን ኣይነብርን እዩ እግዚኣብሔር። ህላውነቱ ይዕቅብ እዩ። ኣብቲ ሓጢኣት ዘለዎ እግዚኣብሔር ኣሎ፣ ይርኢ እዩ፣ ግን ህላውነቱ ኸኣ ይዕቅብ፣ ምስ ሓጢኣት ሕብረት ስለ ዘይብሉ። ስለዚ እግዚኣብሔር ኣብ ኩሉ እዩ ዝነብር፣ ኣብ ሰማያት፣ ኣብ ሰማያ ሰማያት፣ ኣብ ኩሉ እግዚኣብሔር ኣሎ። ኣብ ምድሪ ኣብ ኩሉ ኸኣ እግዚኣብሔር ኣሎ። ኤርምያስ ከምዚ ኢሉ ኣሎ፣ እቶም ነቢያት እናተሳለቑ ብሓሶት ነቲ ህዝቢ የኾብልልዎ ስለ ዝነበሩ፣ ናብዝን ናብዝን የብልዎ ስለ ዝነበሩ፣ ካብ እግዚኣብሔር ዝተሰወሩ ይመስሎም ስለ ዝነበረ፣ ኤርምያስ ክንበየሎም ከሎ ኣብኡ ብምሉእ ምዕራፍ 23 ተንቢብናዮ። ኣብ ጥቕሲ 23 ምስ በጻሕና፣ ካንዶ ናይ ቀረባ ኣምላኽ ጥራይ እየ፣ ናይ ርሑቕ ኣምላኽሲ ኣይኮንኩን ዶ? ይብል እግዚኣብሔር። ኣነ ኸይርእዮስ ሰብዶ ኣብ ስውር ስፍራ ክሕባእ ይከኣሎ እዩ? ይብል እግዚኣብሔር፣ ሰማይን ምድርን ዝመልእ ዶ ኣነ ኣይኮንኩን? ይብል እግዚኣብሔር። እግዚኣብሔር ንኹሉ ከም ዝመልእ። እቶም ተሓቢኦም ዝሳለቑ ዘለውሲ ካባይ ዝተሰወሩ ኣይኮኑን፣ ኣነ ኣይሃብክዎምን። ካባይ ክስወር ርሑቕ እዩ፣ ካባይሲ ርሒቑኒ ኢሉስ ኣብ ርሑቕ ቦታ ካባይ ክሕባእ ዝኽእል የለን። ካንዶ ናይ ቀረባ ኣምላኽ ጥራይ እየ፣ ናይ ርሑቕ ኣምላኽሲ ኣይኮንኩን ዶ? ካብ ጫፍ ክሳብ ጫፍ ዝርከብ ኣምላኽ እየ። ሰብሲ ክሕባእ ኢሉ ስፍራ ከዳሉ እሞ ዝሕባኣሉ ስፍራ ክህልዎስ ብፍጹም ኣይክእልን እዩ። ኣብኡ ኣብቲ ዝሕባኣሉ ቦታስ ኣነ ኣለኹ ኢሉ ይዛረብ። ሰማይን ምድርን ይመልኦ እየ ኢሉ። ምድርን ሰማይን ዝመላእኩ ስለ ዝኾንኩስ ዝስወረሉ ዝሕባኣሉ ሰብ የብሉን ኢሉ ይዛረብ። ደቂ ሰባት ግና ዓያሹ ስለ ዝኾንና ካብ እግዚኣብሔር ንሕባእ ይመስለና እዩ። ኣዳም ከምኡ እዩ ገይሩ፣ ሓጢኣት ምስ ገበረ ካባኻ ተሓቢኤ ኢልዎ። ካባኻ ተሓቢኤ። እግዚኣብሔር ግና ሪኦ ነይሩ። ኩሉ ዝገበሮ ይፈልጥ ነይሩ። ካብ እግዚኣብሔር ክሕባእ ዝኽእል የለን፣ እግዚኣብሔር ኣብ ኩሉ ስለ ዝርከብ። እንደገና ኣብ ኤርምያስ ምዕራፍ 16 ጥቕሲ 17 ከምዚ ኢሉ፣ ኣዒንተይ ኣብ ኩሉ መገድታቶም ይጥምታ ኣለዋ እሞ ካብ ቅድመይ ክሕብኡ ኣይከኣሎምን እዩ፣ ኣበስኦም ከኣ ኣብ ኣዒንተይ ኣይስወርን እዩ ይብል። ስለዚ ክሕብኡ ከም ዘይክእሉ፣ እግዚኣብሔር ኣብ ኩሉ ቦታ ከም ዝርከብ ዘሐጉስ ነገር እዩ። ሓደ ሓደ ግዜ ንደቅና ልኢኽናዮም ንትምህርቲ ክንከይድ፣ ንትምህርቲ ገዲፍናዮም ኣብ ገዛ ኮፍ ክንብል ከለና ንሓስብ ኢና፣ እንታይ ኮን ይረኽቦም ይኸውን፣ ከመይ ኮን ይህልዉ ይኾኑ ንብል። ኣብኡ ግን እግዚኣብሔር ምስኦም ኣሎ። ከምቲ ምሳና ኣብቲ ገዛና ዘሎ፣ ኣብቲ ቤት ትምህርቶም ከኣ እግዚኣብሔር ምስኣቶም ይኸውን። ዘጸናንዕ እዩ እቲ ባህሪ እግዚኣብሔር ምፍላጥ ማለት እዩ። ክብሪ ንኣምላኽ። ሰሎሞን እውን ተገሪሙ ብዛዕባ እግዚኣብሔር መቕደስ ሰሪሕሉሲ ኣብ መቕደስ ክኣቱ እግዚኣብሔር እዚኣ ንዕኡ ትኸውን መቕደስ ሰሪሐሉ ምስ በለስ፣ ደሓር ትዝ ኢልዎ እግዚኣብሔር ኣብ ኩሉ ቦታ ዝርከብ ኩሉ ምድርን ሰማይን ዝመልእሲ ከመይ ኢሉ ደኣ ኣብዚኣ ክኣቱ እዩ ኢሉ ገሪምዎ ክጽሊ ከሎ ኣብ ነገስት ሻምናይ ምዕራፍ ጥቕሲ 27፣ ግናኸ ብሓቂ ዶ ኣምላኽሲ ኣብ ምድሪ ይነብር እዩ? እንሆ ሰማይን ሰማየ ሰማያትን ክሕዙኻ ኣይከኣሉን። እዛ ኣነ ዝሰራሕክዋ ቤት ደኣ ቤት ግዳ ክንደይ ዘይትንእሰካ ኢሉ ይዛረብ። እግዚኣብሔር ኩሉ ከም ዝመልእ፣ ሰማይን ሰማያትን፣ ሰማያ ሰማያትን ምድርን ትሕቲ ምድርን ኩሉ እግዚኣብሔር ብዕብየቱ ከም ዝመልኦ ይዛረብ። ክብሪ ንኣምላኽ ይኹን። ስለዚ እግዚኣብሔር ብሓደ ግዜ ኣብ ኩሉ ቦታ ክርከብ ዝኽእል ኦምኒፕረዘንት ከም ዝኾነ እዩ ቃል ኣምላኽ ዝነግረና። እዚ ድማ ንውሽጥና ዘጸናንዕ፣ ንውሽጥና ትብዓት ዝበና፣ ብቕድስናን ብጽድቅን ክንነብር ከኣ ዝገብረና፣ ኢንተግሪቲ ዘለና ሰባት ክንከውን ዝገብረና ባህሪ እግዚኣብሔር እዩ። እቲ ሎም መዓልቲ ኣብ ልበይ ዝፈሰሰ ንዓኻትኩም ከካፍሎ ዘምጻእኽዎ ባህሪ እግዚኣብሔር እዚ እዩ። እቲ እግዚኣብሔር መሓሪ ምዃኑ፣ እግዚኣብሔር ብምሕረት ምሉእ እዩ ዝብል እዩ። ሓደ ካብቲ ባህርያቱ ሻምናይ ንጠቕሶ ዘለና እግዚኣብሔር መሓሪ እዩ። ኩላህና እዚ ቃል እዚ ክንብሎ ኢና። እግዚኣብሔር መሓሪ እዩ። ክብሪ ንኣምላኽ ይኹን። ምሕረቱ ድማ ንዘለኣለም እዩ። ንኻልኢት እኳ ምሕረቱ ኣየቋርጽን እዩ። ምሕረት እግዚኣብሔር ዘለኣለማዊ ምሕረት እዩ። መወዳእታ የብሉን። ብመስፈር ድማ ኣይዕቀንን እዩ። ኣዝዩ፣ ኣዝዩ መቑጸሪ ዘይብሉ ብዙሕ ምሕረት እዩ ዘለዎ እግዚኣብሔር። ምሕረት እግዚኣብሔር ኣብ ጸጽባሕ ሓድሽ እዩ። ኣይኣርግን፣ ኣይውዳእን፣ ኣየቋርጽን እዩ። ምሕረት እግዚኣብሔር ኩሉ ግዜ ምስ ጽድቂ እግዚኣብሔር ዝተተሓሓዘ እዩ። ጽድቁ ከየርሓቐ እዩ እግዚኣብሔር ምሕረቱ ዝገልጽ። እግዚኣብሔር ምሕረት ክገብር ከሎ ንጽድቁ ኣየውድቖን እዩ። እቲ ዘለኣለማዊ ጽድቁ ኩሉ ግዜ ኣብ ቦትኡ እዩ። ምሕረት እግዚኣብሔር ምስ ጽድቂ እግዚኣብሔር ኣይነጻጸልን እዩ። ምሕረት እግዚኣብሔር ንሓጥእ ሰብ ከምዚ እያ ትብሎ። ምሕረት እግዚኣብሔር ክትዛረብ ከላ ንሓጥእ ሰብ ከምዚ ትብሎ፣ ጽድቂ ኣይትድርብን እያ ምሕረት። ምሕረትን ጽድቅን ብሓንሳእ እየን ዝኸዳ። ጸጋን ጽድቂ ኣምላኽን ብሓንሳእ እዩ ዝኸይድ። ምሕረት ጥራይ ንበይኑ ምሕረት ተባሂሉ ምሕረት ኮይኑ ክግለጽ ኣይክእልን እዩ። ምሕረት ምስ ጽድቂ እግዚኣብሔር ብሓደ ተሳንዩ ዝኸይድ ከም ዝኾነ እዩ ቃል ኣምላኽ ዝነግረና። ስለዚ ንሓጥእ ሰብ ምሕረት እንታይ ትብሎ? ምሕረት እግዚኣብሔር ከምዚ ትብል፣ ብበደልካ ዝግባኣካ ሞት እዩ። ብበደልካ ዝግባኣካ ኩነኔ እዩ። ብበደልካ ዝግባኣካ ቁጥዓ ኣምላኽ እዩ። ብበደልካ ዝግባኣካ ጥፍኣት እዩ። ግናኸ እዚ ኩሉ ይሕለፍ፣ ሓዲገ ኣለኹ እያ ትብል። ጸጋ ድማ ብኣንጻሩ ከምዚ ትብል፣ ጸጋ እግዚኣብሔር እውን ካብ ጽድቂ ትፍለን እያ። ምስ ጽድቂ ተተሓሒዛ እያ ትግለጽ። ጸጋ እግዚኣብሔር ከኣ ንሓጥእ ከምዚ ትብሎ፣ ሰናይ እግዚኣብሔር ንዓኻ ኣይግባኣካን እዩ። ምሕረት እግዚኣብሔር ኣይግባኣካን እዩ። ምድሓን ኣምላኽ ኣይግባኣካን እዩ። ፈውሲ እግዚኣብሔር ኣይግባኣካን እዩ ወዘተ ትብል። ግናኸ ብኸምኡ ህበካ ኣለኹ እያ ትብል። ንጽድቂ ደርብያ ኣይኮነትን ጸጋ ትግለጽ፣ ንጽድቂ ሒዛ እያ ጸጋ ትግለጽ። ምሕረት ንጽድቂ ደርብያ፣ ንፍትሒ ደርብያ፣ ንፍርዲ ኣምላኽ ደርብያ ኣይኮነትን ትግለጽ። ምስ ፍርዲ ኣምላኽ እያ ምሕረት እትግለጽ። ዘገርም ነገር እዩ። ስለዚ ምሕረትን ጽድቅን ጸጋን ንጽድቂ ኣምላኽ፣ ስለዚ ምሕረት ንጽድቂ ነጺጋ፣ ጸጋ ድማ ንጽድቅን ፍትሕን ደርብያ ኣይኮነትን እትግለጽ። ኣብ ጽድቂ ተደጊፋ እያ ምሕረት ትግለጽ። ጸጋ ኣምላኽ እውን ኣብ ጽድቂ ተደጊፋ እያ ትግለጽ፣ ኣብቲ ፍትሒ ተደጊፋ እያ ትግለጽ። እግዚኣብሔር ጻድቕ እዩ። እግዚኣብሔር ንበዳሊ ከም በዳሊ እምበር ከም ንጹህ ኣይርእዮን እዩ። እግዚኣብሔር ጻድቕ እዩ። እግዚኣብሔር ጃስት እዩ። ኣንባቆም ክዛረብ ከሎ ከምኡ ኢሉ ኣሎ። ኣብ ምዕራፍ 1 ጥቕሲ 13፣ ኣዒንትኻ እኩይ ንምርኣይ ኣዝየን ጽሩያት እየን፣ ኣበሳ ክትጥምት ኣይኮነልካን እዩ። ስለዚ ሓጢኣት ዝቐጽዕ ጻድቕ ከሎስ እግዚኣብሔር ግናኸ ነቲ ቁጥዕኡ በቲ ማእለያ ዘይብሉ ትዕግስቱ እዩ ዝዓግቶ። በዚ ድማ ንኹራ ደንጓይ በዓል ዓቢ ለውሃት፣ በዓል ዓቢ ሳህሊ ተባሂሉ እግዚኣብሔር ይጽዋዕ። ኣብ ዘጸኣት ከምኡ ኢሉ ኣሎ። ቁጥዕኡ ብምድንጓዩ ድማ ሓጥእ ሰብ ካብ ሓጢኣቱ ተጻዒሱ ምእንቲ ክምለስ እሞ ምሕረት ምእንቲ ክገብረሉ፣ ነቲ ጽድቁ ከይገልጽሲ፣ ነቲ ቁጥዕኡ ከይገልጽ ብጽድቁስ በቲ ማእለያ ዘይብሉ ትዕግስቱ ይዓግቶ። ኣብ ሮሜ ተጻሒፉ ኣሎ፣ ቀስ ኢልና ክንሪኦ ኢና። ድሕሪኡ ግና ቅድሚ ቁጥዕኡስ ምሕረቱ ኣቐዲሙ ይሰድድ። ሙሴ ክዛረብ ከሎ ከምኡ ኢሉ ኣሎ። ኣብ ዘጸኣት ምዕራፍ 34 ክነግረና ከሎ ከምዚ ይብል፣ ደቂ እስራኤል ፈጺሞም ንእግዚኣብሔር ምእዛዝ ኣብዮም። ብፍላይ ድማ ኣብቲ ከረን ሲና ታቦት እግዚኣብሔር እቲ 10 ትእዛዛት ክቕበል ምስ ከደስ፣ ሙሴ እንታይ ከም ዝረኸቦ ኣይንፈልጥን ኢና፣ ዝመርሑና ኣማልኽቲ ግበረልና ኢሎም ብወርቂ ምራኽ ሰሪሖም፣ ዘድሓንካና ኣምላኽ ንስኻ ኢኻ ኢሎም ንምራኽ ክሰግዱ ዝጀመሩሉ ሰዓት፣ እግዚኣብሔር ቁጥዕኡ ነዲዱ፣ ሙሴ እውን በቲ ዝረኣዮ ቁጥዓ ነዲዱ፣ ነቲ 10 ትእዛዛት ሓሸምሸም ኣቢሉ፣ ደርቂሙ፣ ጥሒኑ፣ ነቶም ዝዓመፁ በጽቢጹ ብማይ እዩ ኣስትይዎም። ንምንታይ ከምኡ ከም ዝገበረ እንድዒ። ኣዝዩ ተቖጢዑ፣ እግዚኣብሔር እውን ተቖጢዑ። ድሕሪኡ እግዚኣብሔር ክልተ ጽላት ካልእ ክሰርሕ፣ ካልኣይ ዕድል መሓሪ ኣምላኽ ስለ ዝኾነ፣ ንደቂ እስራኤል ብኡ ኣየጥፍኦምን፣ በቲ ዝኾነ ኣይኮነኖምን፣ ኣብኡ ንመወዳእታ ኣይገበሮን። እንደገና ንሙሴ ተገሊጹስ ክልተ እምኒ ቀሪጽካ ጽላት ኣብ ላዕሊ ምጻእ እሞ እቲ ቅድም ጽሒፈ ዝሃብኩኻስ እንደገና ጽሒፈ ክህበካ እየ ይብሎ። ምሕረት እግዚኣብሔር ኣብኡ ይግለጽ። ካልኣይ ዕድል ክህብ ከሎ ንሪኦ። ኣብቲ ከረን ሲና ነቲ ክልተ ጽላት ሒዙ ምስ ከደ፣ ሙሴ ኣብ እግዚኣብሔር ብኽብሪ ኣብኡ ምስ ተገለጸ ዝበሎ እዚ እዩ። ከምዚ ኢሉ፣ እግዚኣብሔር ከኣ ብደመና ወሪዱ፣ ኣብ ጥቕሲ 5፣ ኣብ ጥቕኡ ደው በለ፣ ኣብ ጥቓ ሙሴ። እሞ ስም እግዚኣብሔር ኣወጀ። ምስ መጸ እግዚኣብሔር ኣውጁ፣ ክእውጅ ከሎ ኸኣ እግዚኣብሔር ድማ ብቕድሚኡ ሓለፈ፣ ኣወጀ ኸኣ፣ እግዚኣብሔር፣ እግዚኣብሔር መሓርን ጸጋውን ኣምላኽ እዩ ኢሉ። ብፍርዱ ክግለጽ ዝግብኦስ ነቲ ፍርዱ ሒዙ፣ እግዚኣብሔር ግና ምሕረት ክገብረሉ ከሎ ንእስራኤል ምሕረቱ ከቕድም ከሎ ንሪኦ። ብበደሎም ተሰማሚዑ ኣይኮነን፣ ጽድቁን ምሕረቱን ግን ኣመዓራርዩ ዝኸይድ ኣምላኽ እዩ። እግዚኣብሔር መሓርን ጸጋውን ንኹራ ደንጓይ በዓል ብዙሕ ለውሃትን ሓቅን ክሳዕ 1000 ወለዶ ጸጋ ዝሕሉ ዓመፅን ምትሕላፍን ሓጢኣትን ይቕረ ዝብል ግናኸ ንበዳሊ ከም ንጹህ ዘይርኢ ሓጢኣት ኣቦታት ደኣ ኣብ ደቅን ደቂ ደቅን ክሳዕ ሳልሳይ ራብዓይ ወለዶ ዝቐጽዕ እዩ ኢሉ ይእውጅ። ጽድቁን ምሕረቱን ምስ ኣወጀ ሙሴ ሰንቢዱ በቲ ፍርዲ እግዚኣብሔር ሕጂ እምበኣር ኣርባዕተ ወለዶ ዝቐጽዕ እንድሕር ኮይኑ እግዚኣብሔር ስጠፋእና እዩ። ኩላትና ክንጸንት ኢና፣ እግዚኣብሔር ሕጂ ፍርዱ ክልእኽ እዩ ኢሉ ስለ ዝሓሰበ ኣብ ጥቕሲ 8 እንተርኢናዮ ሙሴ ድማ ቀልጢፉ ኣብ ምድሪ ፍግም ኢሉ ሰገደ። እሞ ኸዓ በለ፣ "ጎይታይ፣ እዚ ህዝቢ እዚ ተሪር ክሳድ ህዝቢ እዩ እሞ ዓመፅናን ሓጢኣትናን ይቕረ ክትብል ርስትኻ ጌርካ እውን ክትቅበለናስ ኣብ ኣዒንትኻ እንተ ደኣ ጸጋ ረኺበ በጃኻ ጎይታይ ኣብ ማእከልና እዚ ፍርዲ እዚ ካብ ማእከልና ይርሓቕ" ኢሉ ኣብ ቅድሚ እግዚኣብሔር ተደፊኡ ክጽሊ ከሎ ንርኢ። ጽድቂ እግዚኣብሔርን ምሕረት እግዚኣብሔርን እዩ ተገሊጹ። እግዚኣብሔር መሓሪ እዩ ኢሉ፣ እግዚኣብሔር ለዋህ እዩ፣ ንኹራ ደንጓይ እዩ፣ በዓል ዓቢ ሳህሊ እዩ ኢሉ። ንበዳሊ ግና ከይቀጽዖ ኣይምለስን እዩ። ጽድቁን ምሕረቱን ሙሴ ኸዓ ስለ ዝተረድኦ እግዚኣብሔር ብጽድቅኻ ኣይትምጻእ፣ እንታይ ደኣ ብምሕረትካ ደኣ ምጻእ። ብሓቂ እዚ ህዝቢ እዚ ተሪር ክሳድ እዩ፣ በዳሊ እዩ። እንተ መጺእካናስ ክንጠፍእ ኢና፣ ሓንቲ እኳ ኣይተርፈናን እዩ ኢሉ ኣብ ቅድሚ እግዚኣብሔር ክወድቕ ከሎ ንርኢ። እግዚኣብሔር ከዓ በለ ድማ እግዚኣብሔር፣ "ኖ ኣነ ኪዳን ክገብር እየ።" መሓሪ እግዚኣብሔር ንኡ ዝመስል ኣብ ኩላ ምድሪ ወይ ኣብ ኩላቶም ኣህዛብ ዘይተገብረ ተኣምራት ኣብ ቅድሚ ኩሉ ህዝቢ ክገብር እየ። እቲ ኣነ ምሳኻ ዝገብሮ ነገር ድማ ዘፍርህ ነገር እዩ። እሞ ኩሉ እቲ ንስኻ ኣብ ማእከሉ ዘለኻ ህዝቢ ክብሪ እግዚኣብሔር ክርኢ እዩ ኢሉ ቃል ይኣትወሉ። ምሕረት እግዚኣብሔር መጺኡ ተኣምራት ክገብር እየ ክብል ከሎ ምሒረዮ ነቲ ህዝብስ እቲ ዓቢ ተኣምራት ዘደንቕ ዝገብሮሲ ንኹሎም ጸላእቶም ኣብ ቅድሚኦም ከጽንቶም እየ። እቲ ትገብሮ ተኣምራት ንኹሎም ንኣሞራውያንን ንፈሪዛውያንን ንኹሎም ዓሌታት ጸላእቶምሲ ተኣምራት ክገብር እየ፣ ምሕረት ከም ዝገበርኩ ክትርኢ ኢኻ፣ ብዘደንቕ ክግለጽ እየ እሞ ንኹሎም ጸላእቶም ከጽንተሎም እየ ኢሉ እግዚኣብሔር ክዛረብ ከሎ ንርኢ። እግዚኣብሔር መሓሪ እዩ፣ ከም ኣበሳና ኣይከደናን እዩ። ጻድቕ ከሎ እቲ ፍርድና ይሪኦ እሞ እቲ ዝግባኣካ ዝኸሎስ ኣነ ግና ገዲፈዮ ኣለኹ እናበለ ዝምሕር ኣምላኽ እዩ። ሓጥኣን ከም ዝኾንና ጠፊእዎ፣ በደልና ክፉእ ከም ዝኾነ ጠፊእዎ ኣይኮነን። እናፈለጠ እግዚኣብሔር ይሕለፍ እናሓደገ ምሕረቱ እናቐደመ እዩ ንህዝቡ ዝምሕር። ንእስራኤል እናመሓሮ ከም ዝነበረ ይነግረና። ኣብዚ ካብ ግብፂ ክወፅእ ከሎ ከም ዝመሓሮ፣ ድሕሪኡ ኸዓ ኣብ ባቢሎን 70 ዓመት ምስ ተገዝአ ከም ዝመሓሮ ነቢ ሚክያስ ክዛረብ ከሎ ኣብ ምዕራፍ 7 ከምዚ ይብል፣ ጥቕሲ 18፣ ሚክያስ ከኣ ተገሪሙ፣ "ከማኻ ዝበለ ኣምላኽ ኣበሳ ዝሓድግ፣ ነቲ በደል ካብቶም ተረፍ ርስቱ ዘሕልፍ መን እዩ? ምሕረት እዩ ዝፈቱ እሞ ኩርኡ ንዘለኣለም ኣይዓቁርን እዩ። መሊሱ ይርሕርሓልና፣ ንኣበሳና ኣብ ትሕቲ እግሩ ይረግጾ፣ ንኹሉ ሓጢኣቶም ናብ መዓሙቕ ባሕሪ ትድርብዮ። ነቲ ካብ ዘመን ጥንቲ ጀሚርካ ነቦታትና ዝመሓልካሎም ሓቂ ንያዕቆብ ምሕረት ከኣ ንኣብርሃም ክትገብረሉ ኢኻ" ኢሉ። ሚክያስ ክዛረብ ከሎ እቲ ዝሪኦ ዝነበረ ኣብ ትሕቲ ባቢሎናውያን ተገዚኦም ስለ ዝነበሩ መዓት ኣብ ልዕሊ መዓት፣ መዓት ኣብ ልዕሊ መዓት፣ ሞት ኣብ ልዕሊ ሞት፣ ጥፍኣት ኣብ ልዕሊ ጥፍኣት፣ ቅጽዓት እግዚኣብሔር ተገሊጹ ክወቅዕ ከሎ እናረኣየ፣ እቲ ናይ እግዚኣብሔር ምሕረቱ ግና ዘይውዳእ ምዃኑ ስለ ዝፈለጠ፣ ከማኻ ዝበለ ኣምላኽ ኣበሳ ዝሓድግ፣ ነቲ በደል ካብቶም ተረፍ ርስቱ ዘርሕቕ፣ ዝሕልፍ መን እዩ? ከማኻ ዝበለ መሓሪ የለን፣ ምሕረት ኢኻ ትፈቱ ኢሉ ክዛረብ ከሎ ንርኢ። እቲ ዘገርም፣ ብዛዕባ ምሕረት ክንዛረብ ከለና ኣብ ብሉይ ኪዳን፣ እቲ ክፍሊ ናይ ምሕረት፣ እቲ ክፍሊ ናይ ፍቕሪ ናይ ኣምላኽ እንሪኦ ኣብ ሆሴ እዩ፣ ትንቢት ሆሴ። ትንቢት ሆሴ ፍቕሪ ኣምላኽን ምሕረት ኣምላኽን ኣብኡ ኣጸቢቑ ተገሊጹ ኣሎ። ኣብ ትንቢት ሆሴዕ ምስ ከድና፣ ነቢይ ሆሴዕ ሰበይቲ ነይራቶ፣ ጎሜር ትበሃል። እታ ሰበይቱ ገዲፋቶ፣ ምስ ካልኦት ክትከይድ ጀሚራ፣ ሓዲጋቶ። ምስ ካልኦት ክትከይድ ምስ ጀመረት፣ ምስቶም ትዝሙ ዘላ ዝሙት እናገበረት ውላድ እውን ትወልድ። እግዚኣብሔር ንሆሴዕ መጺኡ፣ "ኬድካ ንጎሜር ድለያ" ኢልዎ። "ደሊኻ ከኣ ተመርዓዋ" ኢሉ። ኪዳንካ ሓድስ። ኣብ ምንዝርና ጠንቀላዕላዕ እናበለት ከላ፣ ኣብ ደም ሓጢኣታ ጠንቀላዕላዕ እናበለት ከላ፣ ኣብ ሓተላ ሓጢኣታ ጠንቀላዕላዕ እናበለት ከላ፣ "ኪድ ርኸባ ሆሴዕ፣ ረኺብካ ኸኣ ምስኣ ኪዳን እቶ" ክብሎ ከሎ ንርኢ። ምስኣ ኸይዱ ምስ ተመርዓዋ፣ ካብቲ ዘላቶ ተቐቢሉ፣ ምሕረት ገይሩ ምስ ተቐበላ፣ ካብኣ ድማ ክወልድ ምስ ጀመረ፣ ነታ ቀዳመይቲ ዝወለዳ ጓል ሎሩሕማ ኢሉ ጸዊዕዋ። ድሕሪኡ ወዲ ምስ ወለደ ኸኣ ሎዓሚ ኢሉ ጸዊዕዋ። ራሕማ ዝብል ምሕረት እዩ። ሎሩሕማ፣ ሎ ዝብል ከኣ ኣይምሕረክን እየ ዝብል እዩ። ዓሚ ማለት ህዝበይ ኢኻ ማለት እዩ። ሎዓሚ ኸኣ ህዝበይ ኣይኮንካን ማለት እዩ። በቶም ዝተወልዱ ገይሩ ዓመፅ ናይ እስራኤል ይነግር። ጎሜር ምሳሌ ናይ እስራኤል እያ። ሆሴዕ ከኣ ምሳሌ ናይ እግዚኣብሔር። በዲላ እናኸደት ከላ፣ ሆሴዕ ግና እግሪ እግራ እናኸደ ይምርዓዋ፣ ይሕጸያ፣ ምሕረት ይገብረላ፣ ካብኣ ይወልድ። ሮሕማን ዓምን ምስ ወለደት ከኣ እንደገና ገዲፋቶ ከይዳ። እንደገና ገዲፋቶ ምስ ከደት ከኣ እግዚኣብሔር ከኣ ንሆሴዕ ድለያ ኸኣ ሕጂ ኬድካ ርኸባ ኢልዎ። ኣምጻያ፣ ምሳኻ ቀምጣ፣ ኪዳን ምስኣ እቶ ኢሉ ክዛረቦ ከሎ ንርኢ። ምሕረት ናይ ሆሴዕ ዘገርም ነገር እዩ። እግዚኣብሔር እዚ ኩሉ ክገብር ከሎሲ ንእስራኤል ከመይ ዝበለ ኣምላኽ ከም ዝኾነ ምእንቲ ክነግሮም እዩ። መሓሪ ኣምላኽ ከም ዝኾነ፣ ከም ዝድንግጸሎም፣ እናበደሉ ከለውስ ደድሕሪኦም ከም ዝኸይድ፣ ክምሕሮም ጥራይ ከም ዝደሊ እግዚኣብሔር ክነግሮም ከሎ ኢና ንርኢ። ስለዚ ከምቲ ሆሴዕ ነታ ኣብ ምንዝርና ዘላ ጎሜር ከይዱ ከም ተሓጸያን ከም ተመርዓዋን ውላድ ከም ዝወለደላንሲ፣ እግዚኣብሔር ከኣ ንእስራኤል ከምኡ ከም ዝኾነ ይዛረብ። ኣብ ምዕራፍ 2 ምስ ከድና ጥቕሲ 14 ዘሎ ከንብቦ እየ። ስለዚ እንሆ ኣነ ክሓባብላ እየ ኢሉ ንእስራኤል እግዚኣብሔር፣ ክሓባብላ እየ፣ ናብ ከረን ክወስዳ እየ፣ ንልባ ከኣ ክዛረቦ እየ። ካብኡ ኣታኽልቲ ወይና ለሰ ኣኮር ከኣ ደገ ተስፋ ክህባ እየ። ኣብኡ ከምቲ ብመዓልታት ንእስነታ፣ ከምቲ በታ ካብ ሃገር ግብጺ ዝወጸትላ መዓልቲ ክትዝምር እያ። በታ መዓልቲ እቲኣ ክኸውን ይብል እግዚኣብሔር፣ ሰብኣየይ ኢልኪ ክትጽውዕኒ ኢኺ። ድሕሪ እዚ ኸኣ በዓለይ ኢልኪ ኣይክትጽውዕንን ኢኺ። ንበዓል እያ ትሰግድ ነይራ። በዓል ኣይትብልን ኢኺ። ካብ ኣፍኪ በዓል ዝብል ከርሕቆ እየ። እግዚኣብሔር ዝብል ኣብ ኣፍኪ ክገብር እየ። እግዚኣብሔር ክትብሊ ኢኺ። ከም ሰብኣይክን ከም ሕጹይክን ክትርእይኒ ኢኺ። ከም በዓል ኪዳንኪ ክትርእይኒ ኢኺ። ከምቲ ኣብ ግብጺ ክትወጺ ከለኺ ዝዘመርክዮ፣ ሕጂ ከምኡ ክትዝምሪ ኢኺ። እግዚኣብሔር ክትፈልጥዮ ኢኺ። ኣነ ድማ ስም በዓላት ካብ ኣፍኪ ከውጽእ እየ። ድሕሪ እዚ ኸኣ ስሞም ኣይክዝከርን እዩ። በታ መዓልቲ እቲኣ ምስ ኣራዊት መሮር፣ ምስ ኣዕዋፍ ሰማይን ምስ ለመምታ ምድርን ኪዳን ክኣትወሎም እየ። ቀስትን ሰይፍን ውግእን ካብታ ሃገር ክሰብሮ እየ። ብደሓን እውን ከንብሮም እየ። ንዘለኣለም ንኣይ ክሕጸየኪ እየ። ብጽድቅን ብፍርድን ብሳህልን ብምሕረትን ንኣይ ክሕጸየኪ እየ። ብእምነት ከኣ ንኣይ ክሕጸየኪ እየ። ንስኺ እውን ንእግዚኣብሔር ክትፈልጥዮ ኢኺ። በታ መዓልቲ እቲኣ ድማ ክኸውን እዩ ይብል እግዚኣብሔር። ኣነ ክምለስ እየ፣ ንሰማይ ክመልሰሉ፣ ንሱ ኸኣ ንምድሪ ክመልሰላ እዩ። ምድሪ ድማ ንስርናይን ንወይንን ንዘይትን ክትመልሰሉ እያ። እዚ እውን ንይዝርኤል ክመልሰሉ እዩ። ጥቕሲ 23፣ ኣብዛ ምድሪ እዚኣ ድማ ንኣይ ክዘርኦ እየ፣ ንሎሩሕማ ኸኣ ክምሕራ እየ፣ ንሎዓሚ ድማ ንስኻ ህዝበይ ኢኻ ክብሎ እየ፣ ንሱ እውን ኣምላኸይ ክብለኒ እዩ ይብል እግዚኣብሔር። እዚ ቃል እዚ ምሕረት ከም ዝገበረላ ንእስራኤል፣ ከምቲ ሆሴዕ ነታ ጎሜር ኣመንዝራ ሰበይቲ ከም ዝመሓራ፣ እግዚኣብሔር ንእስራኤል ከም ዝምሕራ ይነግር። ሎሩሕማ ዝነበረ ሕጂ ግና ራሕማ ክኸውን እዩ ሽማ። እተማሕረት ክትከውን እያ። ሎዓሚ ዝነበረ ሽማ ዓሚ ክኸውን እዩ። ህዝበይ ዘይበልክዎ ህዝበይ ክብሎ እየ፣ ምሕረት ክገብር እየ ኢሉ እግዚኣብሔር ይዛረብ። እግዚኣብሔር መሓሪ ኣምላኽ እዩ። እግዚኣብሔር ብምሕረት እተመልአ ኣምላኽ እዩ። ከምዚ ገይሩ ኣምጺዋ ከሎ ንእስራኤል፣ እንደገና እስራኤል ግና ከምቲ ጎሜር እንደገና ሓጺቡ ቀዲሱ ምስኡ ገይሩ ተመርዒዩ ተሓጺዩ ውላድ ወሊዱላ ከሎ ገዲፋቶ ዝኸደት እስራኤል፣ እንደገና እግዚኣብሔር ከምዚ ገይሩ ንልባ ተዛሪቡ ናብኡ ምጺዋ ከሎስ እንደገና ሓዲጋቶ ከም ዝኸደት ኣብ ምዕራፍ 11 ይነግረና። ኩሉ ግዜ ዝጠቕሶ ቃል እዩ። ምሕረት እግዚኣብሔርን ድንጋጽ እግዚኣብሔርን ክዝክር ከለኹ ናይ ሆሴዕ ታሪኽ እዩ ዝዝከረኒ። ብፍላይ ድማ ምዕራፍ 11 ካብ 7 ጀሚሩ ክሳዕ 9 ዘሎ እግዚኣብሔር ብኣፍ ሆሴዕ ንህዝቢ እስራኤል ዝተዛረቦ ከምዚ ይብል፣ ከምዚ ኢሉ ኣሎ። ህዝበይ ካባይ ንምኽዳዕ ልቡ ተሰቕለ። ናብቲ ልዑል ጸዊዐዮም ክንሶምሲ ልዕል ዝብል ሓደ እኳ የለን። ህዝበይሲ እንተምጻእኽዎ ልክዕ ከምቲ ጎሜር የምጽኣ፣ ካብ ሓጢኣታ የምጽኣ፣ ካብቲ ጠንቀላዕላዕ ዝበለትሉ የምጽኣ። ምስ ኣምጽኣ ኸኣ እንደገና እንታይ ትገብር? ልባ ይስቀል፣ ክትከይድ ነቶም ቀደም ዝለመደቶም ናብኣቶም ክትከይድ ልባ ሰፍ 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 ይብል። ክትከይድ ጥራይ ትደሊ፣ ገዲፋቶ ኸኣ ትኸይድ። እንደገና ኸኣ ሆሴዕ እንደገና ተመርዕዩ ኸኣ እንደገና ኸኣ የምጽኣ፣ ምሕረት ይገብረላ። እግዚኣብሔር ከኣ ልክዕ ከምኡ እዩ ዝብል ዘሎ፣ ህዝበይሲ ካባይ ንምኽዳዕ ብኺዳን ተሓጽየዮ፣ ብእምነት ተሓጽየዮ፣ ብምሕረት ተሓጽየዮ ከለኹስ፣ ንሱ ግና ንዓይ ንምኽዳዕ ልቡ ተሰቕለ። እቲ ልቡ ተሰቕለ ክብል ተሃንጠ። ሓዲጉኒ ክኸይድ፣ ደድሕሪ ካልኦት ኣማልኽቲ ክኸይድሲ ልቡ ሰፍ ሰፍ በለ፣ ክገድፈኒ ደለየ። ኣነ ኸኣ ንዓ ንዓ ውጻእ እባ ተመለስ ኢለዮ። ነቲ ህዝቢ ንዓ ኢለዮ፣ ናብ ላዕሊ ጸዊዐዮም፣ ናብቲ ልዑል ጸዊዐዮምሲ ሓደ እኳ ናብቲ ልዑል ዝምለስ የልቦን ምስ በለ፣ ወኤፍሬም ይብል። ንእስራኤል ማለት እዩ። ኤፍሬም ካልኣይ ሽሙ እዩ። ወኤፍሬም፣ ከመይ ገይረ ክሓድገካ? ተሃንጥዩ ክኸይድ ናብ ካልኡ እናደለየ ከሎስ እግዚኣብሔር ግን ከመይ ገይረ ክሓድገካ? ወእስራኤል ከመይ ገይረ ኣሕሊፈ ክህበካ? ከም ኣድማ ዶ ክገብረካ? ከም ጸቦይም ዶ ክገብረካ እየ? እዘን ኣድማን ጸቦዮምን ምስ ሶዶምን ጎሞራን ዝጠፍኣ ኣቑሻት ከተማታት እየን። ከምኣተን ዶ ክገብረካ? ከም ኣድማ ዶ ክገብረካ? ከም ጸቦይም ዶ ክገብረካ? ሓዊ ካብ ሰማይ መጺኡ ዶ ክበልዓካ? እንታይ እየ ዝገብረካ? እስራኤል፣ ንስኻ ንምኽዳዕ ልብኻ ኣባይ ተሰቕለ። ከመይ ገይረ ግን ኣነ ክሓድገካ? ወእስራኤል ከመይ ገይረ ኣሕሊፈ ክህበካ? ከም ኣድማ ዶ ክገብረካ? ከም ጸቦይም ዶ ክገብረካ? ልበይ ኣብ ውሽጠይ ተናወጸ። ኩሉ ምሕረተይ ነደደ። ናይ እግዚኣብሔር ምሕረት ኩሉ ግዜ እዩ ዝነድድ። ዘይጠፍእ ምሕረት ኣለዎ። ምሕረተይ ኣብ ውሽጠይ ነደደ። ኣነስ ኣምላኸ ሰብ ኣይኮንኩን፣ ኣብ ማእከልካ ኣነ ቅዱስ እምበር፣ ቅዱስ እየ እምበር፣ ብነድሪ ቁጥዓ ኣይመጸካን እየ እሞ፣ ሃና ነድረይ ኣየውጽእን እየ፣ ንኤፍሬም ከጥፍእ ኢለ ድማ ኣይምለስን እየ ኢሉ እግዚኣብሔር ብኣፍ ሆሴዕ ይዛረብ። እግዚኣብሔር ንምምሓር ልቡ ይነድድ። እግዚኣብሔር መሓሪ እዩ። ክንዝምር ከለና ደጋጊምና ባህርያት እግዚኣብሔር እናጸብጸብና ኢና ንዝምር። ክንዝምር ከለና እግዚኣብሔር ዓቢ ንብል፣ እግዚኣብሔር ኤልሻዳይ ንብል፣ እግዚኣብሔር ኩሉ ከኣሊ ንብል፣ እግዚኣብሔር መሓሪ ንብል። እግዚኣብሔር ጸጋዊ መሓሪ እዩ። እግዚኣብሔር መሓሪ እዩ። ደቂ እስራኤል ዘምልኽዎ ዝነበሩ ኣምልኾኦም ኩሉ ብዛዕባ ምሕረት እግዚኣብሔር፣ ምሕረቱ ንዘለኣለም ይነብር እዩ፣ ምሕረቱ ንዘለኣለም ይነብር እዩ፣ ንኣምላኽ ሰማይ ኣመስግንዎ እናበሉ ብዛዕባ ምሕረቱ ይውድስዎ ነይሮም። ምሕረት እግዚኣብሔር ኣይውዳእን እዩ። ምሕረት እግዚኣብሔር ዝውሕዝ እዩ። ምሕረት እግዚኣብሔር ኣየቋርጽን እዩ። በደልን ዓመፅን እተዓዛዘረ እንተኾነ፣ ክሳዕ ሰማይ እተፀፍፀፈ እንተኾነ፣ በደል ናይ ሰብ፣ እግዚኣብሔር ግን ንዕኡ ዝሓልፍ፣ ተመጢጡ ንኹሉ በደሉ ዝኸድን ምሕረት ዝገብር ኣምላኽ እዩ። ምሕረቱ ካብ ዘለኣለም ንዘለኣለም እዩ። እግዚኣብሔር ካብ ድንጋጹን ፍቕሩን ዝተላዕለ ምሕረቱ ኣብቶም ዝፈርህዎ ፈጺሙ ኣየቋርጽን እዩ። ከም ዘይነጽፍ ወሓዚ እዩ ምሕረት እግዚኣብሔር። ኣብ ፍጥረቱ ኸኣ ንዘለኣለም እዩ ዝውሕዝ። ኩሉ ፍጥረት ብህይወት ዝነብር ዘሎ እኳ ሳላ ምሕረት እግዚኣብሔር እዩ። ንሕና ደቂ ሰባት ብህይወት ዘለና ብምሕረቱ ኢና፣ ካብ ምሕረቱ ዝተላዕለ እዩ። ኤርምያስ ክድጉዕ ከሎ ብዛዕባ እስራኤል ከምዚ ኢሉ ኣሎ፣ ምሕረቱ ኣይተወደአን እሞ ጥራስ ዘይጠፋእናስ ጸጋ እግዚኣብሔር እዩ። ናይ እግዚኣብሔር ምሕረት ኣይውዳእን እዩ። ዘይጠፋእና ብህይወት ዘለናስ ጸጉኡ እዩ። ዘይጠፋእና ብህይወት ዘለናስ ምሕረቱ እዩ። ኣብ ጸጽባሕ ሓድሽ እዩ። እሙን ምዃኑ ዓቢ እዩ። ነፍሰይሲ ግደይ እግዚኣብሔር እዩ፣ ስለዚ ብኡ ተስፋ ገብር ትብል ኣላ። ንእግዚኣብሔር ነቶም ዝጽበይዎ ነታ ትደልዮ ነፍሲ ሰናይ እዩ። ንምድሓን እግዚኣብሔር ተስፋ ምግባር ብህድኣት ምጽባይ ሰናይ እዩ። ምኽንያቱ ምሕረቱ ኣይተወደአን። እግዚኣብሔር ጭራስ ዘይጠፋእና ኸዓ ጸጋ እግዚኣብሔር እዩ ይብል። ክብሪ ንኣምላኽ ይኹን። ለዚ ምሕረቱ ይውዳእን እዩ። ኣታ ኣሜን በሉ። ምሕረቱ ኣይውዳእን እዩ። ዘላለማዊ ምሕረት ኣለዎ። ብምሕረት እየ ዘለኹ። ኣብ ቤት እግዚኣብሔር ልዕሊ 30 ዓመት ገይረ ኣለኹ። ኣብ ቤቱ ክነብር ከለኹ ዘንብረኒ እፈልጦ፣ ዘንብረኒ ምሕረት እግዚኣብሔር እዩ። ምሕረት እግዚኣብሔር እዩ ዘንብረና ዘሎ። ኣብ ምድሪ ዙር ኢልና እንተረኣና፣ ኩሉ እንተረኣናዮ፣ ፀሓይ እንተረኣናሲ፣ ኣብ ኩሉ ክንርኢ ከለና ምሕረት እግዚኣብሔር ኢና ንርኢ። ምሕረት እግዚኣብሔር ሓፊላ ንሪኣ። ምሕረት እግዚኣብሔር ከም ሰንደቕ ዕላማ ተውለብሊባ ንሪኣ። ምሕረት እግዚኣብሔር እዩ ዘንብረና ዘሎ። ካብ ከረን ይዓቢ ምሕረት እግዚኣብሔር፣ ካብ ዓበይቲ ነገራት ይዓቢ እግዚኣብሔር። ምሕረቱ ዘይውዳእን ዓብን ምሕረት እዩ ዘለዎ። ብባህሪኡ እግዚኣብሔር መሓሪ እዩ። ብባህሪኡ ክምሕር እዩ ባህ ዝብሎ፣ ክፈርድ ኣይኮነን፣ ከጥፍእ ኣይኮነን እግዚኣብሔር ባህ ዝብሎ፣ ክምሕር እግዚኣብሔር ዝደሊ። ንዝኸድዕዎ እኳ ይምሕር እግዚኣብሔር። እቲ ዝዓበየ ናይ እግዚኣብሔር ምሕረት ንደቂ ሰባት እተገልጸሉ ዓብ መገዲ ብየሱስ ክርስቶስ ወዱ ዝገበሮ ግብሪ ምድሓን እዩ። ሰብ በዳልን ዓማፅን ከሎ ኣምላኽ ንሰብ ብሰሪ ሓጢኣቱ ብጽድቁ ፈሪዱ ንገሃነም ክድርብዮ ዝግባእ ክንሱስ፣ ንሓጥእ ሰብ ብምሕረት ተቐቢሉ ጽድቂ ሂቡ ምስኡ ኸንብሮ ፈተወ። ከምቲ ቃል ኣምላኽ ደጋጊሙ እውን ኣዳዕዲዑን ዝነግረና፣ ዓስቢ ሓጢኣት ሞት እዩ። ንሓጢኣት ዝግብኦ ዋጋ ጥፍኣት እዩ። ኣብ ቀዳማይ ምዕራፍ ሮሜ ጥቕሲ 18፣ ቁጥዓ ኣምላኽ ካብ ሰማይ ኣብ ረሲእነትን ዓመፃ ዘበለ ኩሉን ነቲ ሓቂ ብዓመፃ ኣብ ዝኸድንዎን ዘበለ ይግለጽ እዩ። ኣብ ምዕራፍ 2 ሮሜ፣ እከይ ትገብር ዘበለት ኩላ ነፍሲ ጭንቀትን ጸበባን ክወርዳ እዩ። ቅድም ንኣይሁዳዊ ከምኡ እውን ንጽርኣዊ ንኹሉ ብዘይ ኣዳላው ወዲ ኣዳም ዘበለ ብሓጢኣቱ እንተ ሞተ ብሓጢኣቱ ኸዓ ክጠፍእ እንተኾነ ጭንቀትን ጸበባን ከም ዝወርዶ እግዚኣብሔር ንሓጢኣት ከም ዝቐጽዕን ከም ዝጸልእን ይነግር። ጽድቂ ኣምላኽ ንሓጥእ ሰብ ብሰሪ ሓጢኣቱ ኩነኔን ሞትን እምበር ህይወትን ምድሓንን ኣይቦን እዩ። እንተኾነ ግና ኣምላኽ ዘለኣለማዊ ምሕረት ዘለዎ ፈቃርን መሓርን ኣምላኽ ስለ ዝኾነ ንሰብ ካልኣይ ዕድል ሂቡ ክምሕሮ ካብ ኩነኔን ቁጥዓን ከድሕኖ እዩ ዝፈቱ። ኣብ ሮሜ 5 ምዕራፍ ንሕና ክነግረና ከሎ፣ ገና ድኹማት ከሎና ክርስቶስ ብግዚኡ ምእንቲ ዓመፅቲ ሞተ። እግዚኣብሔር ምሕረት እዩ ዝፈቱ። ንዓመፅቲ ከድሕን ፈተወ። ንጥፉኣት ከድሕን ፈተወ። ነቶም ኣንጻሩ ዝኸዱ ሰባት ከድሕኖም ፈተወ። ዝባኑ ዝሃብዎ ሰባት ከድሕኖም ፈተወ። ብትእዛዙ ክኸዱ ዘይደለዩ ሰባት እግዚኣብሔር ከድሕኖም ፈተወ። ምእንቲ ዓመፅቲ ሞተ። ኣብ ክንዲ ሓደ ጻድቕ ዝመውት እኳ ዝርከብ ኣይመስለንን። እንድዒ ኣብ ክንዲ እቲ ጽቡቕ ዝገበረሉ ክመውት ዝደፍር ምናልባሽ ኣይምተሳእነን ይኸውን። ግናኸ ንሕና ገና ሓጥኣን ከሎና ክርስቶስ ኣብ ክንዳና ሞይቱ እዩ እሞ ኣምላኽ እታ ፍቕሩ በዚ የርኢ ኣሎ ይብለና። ከምቲ ኣቐዲምና ዝበልናዮ እቲ ጻድቕ ኣምላኽ ጽድቁ ፈጺሙ ክሓድግ ኣይኮነሉን እዩ። ንሓጢኣት ከምቲ ኮይንዎ ዘሎ ከይፈረዶ ስቕ ኢሉ ይሕለፍ ክሓድጎ ኸዓ ኣይኮነሉን እዩ። ስለዚ እግዚኣብሔር ኣምላኽ ጽድቁን ፍርዱን ምሕረቱን ብሓደ ግዜ እዩ ዝገልጽ። ምእንቲ ምሕረቱ ኢሉስ ጽድቁ ይሓድግን። ኣምላኽ ነቲ ጽድቁን ፍርዱን ምሕረቱን ድማ ብሓደ ግዜ እዩ ኣብ ጎይታናን መድሓኒናን የሱስ ክርስቶስ ዝገለጾ። የሱስ ክርስቶስ ጎይታና ኣምላኽ ክንሱ ነቲ ማዕረ ኣምላኽ ከም ምምንዛዕ ከይረኣየ ካብ ድንግል ማርያም ተወሊዱ ስጋ ለቢሱ ሰብ ኮይኑ ኣብ ምድሪ እተገልጸሉ ዋና ምኽንያት ንጽድቂ ኣምላኽ ዓጊቡ ምሕረት ኣምላኽ ንሰብ ብኸምኡ ምእንቲ ከቕርብ እዩ። የሱስ ክርስቶስ ጻድቕ እዩ። ብዘይ ሓጢኣትን ርኽሰትን ፍጹም ንጹህን ኮይኑ ድማ እዩ ኣብ ምድሪ እተመላለሰ። ኣብ ስጋኡ ኾነ ኣብ ነፍሱ ሓጢኣት ኣይተረኽቦን። ግናኸ ሓጢኣት ኩላ ዓለም ጸይሩ፣ ዋጋ ሓጢኣት ዝኾነ ፍርዲ ሞት ካብ ኣምላኽ ተቐቢሉ፣ በቲ ንሓጢኣት ዝቐጽዕ ፍርዲ ኣምላኽ ተቐጺዑ እዩ ሞት በጃነት ዝሞተ። ነቢያት ብሉይ ኪዳን ኮነ ሃዋርያት ሓድሽ ኪዳን ድማ ብዛዕባ እዚ ጽድቅን ፍርድን ምሕረትን እዮም ደጋጊሞም እተዛረቡን ዝመሃሩን። እቲ ቀንዲ መልእኽቲ መጽሓፍ ቅዱስ ከኣ ንሱ እዩ። የሱስ ክርስቶስ ጎይታና ኣብ ብዘሎ መጽሓፍ ቅዱስ እቲ ቀንድን ኣውራን ከም ዝኾነ፣ ኩለን ጽሑፋት ከኣ ብዛዕባኡ ከም ዝኾና እዩ ቃል ኣምላኽ ዘገንዝበና። የሱስ ክርስቶስ ናይ ብዘሎ ፍጡር ወዲ ኣዳም ሓጢኣት ኣብ ስግኡ ጸይሩ፣ እቲ ንሓጢኣት ክቐጽዕ ዝወርድ ፍርዲ፣ ቁጥዓ ናይ ጻድቕ ኣምላኽ ኣብ ርእሱ ተቐቢሉ፣ ንጽድቂ ኣምላኽ ዘዕግብ ዋጋ ኸፊሉ እዩ ኣድሒኑና። ነቢ ኢሳይያስ ብዛዕባ ጽድቅን ፍርድን ምሕረትን እግዚኣብሔር ብሓደ ግዜ ኣብቲ መስቀል ጎይታናን መድሓኒናን የሱስ ክርስቶስ ከም ተፈጸመ ቅድሚ 600 ዓመት ኣቢሉ ብመንፈስ ቅዱስ እናተደረኸ ትንቢት ነጊሩ ኣሎ። ከምዚ ክብል፣ ነዚ ምስክርና መን ኣመኖ? ቅልጽም እግዚኣብሔርከ ንመን ተጋህደሉ? ኣብ ቅድሚኡ ከም ጨንፈርን ከምቲ ካብ ንቑጽ ምድሪ ዝወጽእ ሱርን ጨብጨበ። መልክዕን ውቃበን ኣይነበሮን። ምስ ረኤናዮ ዘብህገና ትርኢት ኣይነበሮን። ንዑቕን ብሰብ ድርብዩን በዓል ስቓይ ብሕማም ልዱይ፣ ከምቲ ኣብ ቅድሚኡ ገጾም ዘጎልብብሉ ሰብ እተዋረደ እዩ። ንሕና ገለ እኳ ኣየቋጸርናዮን። ብሓቂ ንሱ ንሕማምና ጾሮ፣ ንስቓይና ኸኣ ኣብ ነፍሱ ጸዓኖ። ንሕና ግና ከም እተወቕዐን ብእግዚኣብሔር ከም እተቐዝፈን ከም እተዋረደን ጌርና ኣቋጸርናዮ። ንሱ ግና ብሰሪ ገበንና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ። ንሕና ብስምብራቱ ሓዌና። ኩላትና ከም ኣባጊዕ እተባረርና፣ ነፍሲ ወከፍ ነናብ መገዱ ዘንበለ፣ እግዚኣብሔር ከኣ ኣበሳ ኩላትና ኣብኡ ኣውደቖ። መከራ ጸገበ፣ ርእሱ ኣዋረደ፣ ኣፉ እውን ኣይከፈተን። ከምቲ ናብ ማሕረዲ ዝኽብከብ ገንሸል፣ ከምታ ኣብ ቅድሚ መቀዝታ ስቕ እትብል በጊዕ ኣፉ ኣይከፈተን። ካብ ጥቕዓትን ፍርድን ተወስደ። ካብ ምድሪ ህያዋን ከም እተቖርጸ፣ ካብቶም ወለዱ መን ሓሰቦ? ብምኽንያት ገበን ህዝበይ ተቐዝፈ። እከይ ዘይገበረ፣ ሓሶት ከኣ ኣብ ኣፉ ዘይተረኽበ ክንሱስ፣ መቓብሩ ምስ ረሲኣን ገበሩ። ብሞቱ ግና ምስ ሃብታማት ኮነ። እግዚኣብሔር ግና ብመከራ ክሕምሽሾ ፈተወ። ፍርዲ እግዚኣብሔር ተሰፊሩ፣ ተዓቂኑ ንሓጢኣት ዝቐጽዕ፣ ናይ ዝሓለፈ፣ ናይ ዘሎ፣ ናይ ዝመጽእ፣ ናይ ኩሉ ወዲ ኣዳም ሓጢኣት ዝቐጽዕ ፍርዲ ኣምላኽ፣ ቁጥዓ ኣምላኽ ኣብ ልዕሊ ጎይታናን መድሓኒናን የሱስ ክርስቶስ ወረደ። እግዚኣብሔር ብመከራ ክሕምሽሾ ፈተወ። ሓጢኣት ኩሉ ኣብኡ ተጻዒኑ ስለ ዝነበረ፣ ነፍሱ ንመስዋእቲ ሞት ምስ ወፈያ፣ ዘርኢ ክርኢ መዓልታቱ ከንውሕ እዩ። ፍቓድ እግዚኣብሔር ኣብ ኢዱ ክሰልጥ እዩ። ጻማ ነፍሱ ክርኢ ክጸግብ እዩ። እቲ ጻድቕ ባርያይ ብፍልጠቱ ንብዙሓት ከጽድቕ፣ ኣበስኦም ድማ ባዕሉ ክጸውር እዩ። ነፍሱ ንሞት ስለ ዝወፈያ፣ ምስ በደለኛታት ከኣ ስለ ዝተቖጽረ፣ ስለዚ ግዲኡ ምስ ዓበይቲ ክመቕሎ እየ፣ ምርኮ እውን ምስ ሓያላት ክምቀል እዩ። ግናኸ ሓጢኣት ብዙሓት ጾረ። ኩላህና እስኪ ብሓንሳእ ንበል፣ ሓጢኣት ብዙሓት ጾረ፣ ምእንቲ በደለኛታት ከኣ ለመነ፣ ገዓረ ጎይታ። ስለዚ ኣብ ሓድሽ ኪዳን እውን እንተኸድና፣ ሃዋርያ ጳውሎስ ብወገኑ ንኹሉ ፍጡር ወዲ ኣዳም ኣብ ቅድሚ ዝፋን ፍርዲ ጻድቕ ኣምላኽ ብኽሲ መልክዕ ኣቕሪቡ፣ ኩሉ ወዲ ኣዳም ኣብ ቅድሚ ጻድቕ ኣምላኽ በዳሊ ከም ዝኾነ ገሊጹ ኣሎ። ሓደ እኳ ጻድቕ የልቦን። ኣብ ታሽዓይ ጥቕሲ ኣብ ምዕራፍ 3 ምስ ኣንበብና፣ እንታይ ደኣ እዩ? ካባታቶም ንሕሸሉ ዶ ኣሎና? ሓንቲ እኳ፣ ኣይሁድ ኮነ ወይስ ጽርኣውያን፣ ኩላቶም ትሕቲ ሓጢኣት ምዃኖም ቅድም ከሲስና ኣለና። ኣብ ቤት ፍርዲ ናይ ኣምላኽ ኣቕሪቡ ጳውሎስ፣ ኩሉ ፍጡር ወዲ ኣዳም ኣብ ቅድሚ እግዚኣብሔር በዳሊ እዩ። ኣብ ቅድሚ እግዚኣብሔር ሓደ ጻድቕ የለን። ከምኡ እውን ተጻሒፉ ኣሎ ኢሉ ኣብ ጥቕሲ 10፣ ሓደ እኳ ጻድቕ የልቦን፣ ሓደ እኳ ዘስተብህል የልቦን፣ ሓደ እኳ ንኣምላኽ ዝደልየ የልቦን። ኩላቶም ዘንበሉ፣ ኩላቶም ሓቢሮም ዘይጠቕሙ ኾኑ። ጽቡቕ ዝገብር የልቦን፣ ሓደ እኳ የልቦን ብምባል፣ ሓደ እኳ ኣነ ጻድቕ እየ ኢሉ ኣብ ቅድሚ እግዚኣብሔር፣ ኣብ ቅድሚ ጻድቕ ኣምላኽ ክምካሕ ዝኽእል ከም ዘየለ ሃዋርያ ጳውሎስ የፍልጥ። ኩሎም ሓጢኦም ክብሪ ኣምላኽ ስኢኖም ኢሉ ድማ እቲ ህዝቢ ኩሉ ሓጢኣተኛ ከም ዝኾነ፣ ካብ ኣምላኽ ከም ዝረሓቐ ይድምድም። እቲ ንሰብ ብሰሪ በደሉ ንወዲ ሰብ ካብ ኣምላኽ ዝግብኦ ፍርዲ ድማ ሞትን ኩነኔን ከም ዝኾነ ጳውሎስ ገሊጹ ኣሎ። ቁጥዓ ኣምላኽ ካብ ሰማይ ኣብ ረሲኣን ዓመጻ ዘበለ ዝገብሩ፣ ነቲ ሓቂ ብሓሶት ዝኸድንዎ ዘበሉ ይግለጽ እዩ። መሊሱ እውን እከይ ትገብር ዘበለት ኩላ ነፍሲ ጭንቀት፣ ጸበባ ክወርዳ ኢሉ ዓስቢ ሓጢኣት ሞት ምዃኑ ይነግር። ሃዋርያ ጳውሎስ ነቲ ብምኽንያት ሓጢኣት ደቂ ኣዳም እቲ ጻድቕ ኣምላኽ ቁጥዕኡ ኣብ ልዕሊ ሓጥእ ሰብ ክገልጾ ምዃኑ ምስ ኣፍለጠ ግና ወሲኹ ኣብ መንጎ ጻድቕ ኣምላኽን ሓጢኣት ዝተዓዛዘሮ ወዲ ሰብን የሱስ ኣትዩ ነቲ ኣብ ልዕሊ ሓጢኣተኛ ወዲ ሰብ ዝግለጽ ቁጥዓ ኣምላኽ ኣብ ርእሱ ተቐቢሉ ንቁጥዓ ኣምላኽ ኣዝሒሉ ንሰብ ምሕረት ክረክብ ከም ዝገበረ ይነግረና። ቃል ኣምላኽ ክነግረና ከሎ በቲ ብየሱስ ዝርከብ በጃ ምሕላፍ ብኸምኡ ብጸጋ ይጸድቁ። ንኡ ኸዓ ነቲ ቀደም ብትዕግስቲ ኣምላኽ እተገብረ ሓጢኣት ይሕለፍ ስለ ዝሓደጎ ኣምላኽ ጽድቁ ምእንቲ ኸርኢ ብእምነት ብደሙ መተዓረቒ ገይሩ ኣቖሞ። ንሱ ጻድቕ ክኸውን ካብ እምነት የሱስ ንዘበሉ ኸጽድቕ ሕጂ ኣብዚ ዘመን እዚ ጽድቁ ክገልጽ እዩ ይብል። እግዚኣብሔር ሕጂ ብክርስቶስ የሱስ ወዱ ገይሩ እቲ ዘለኣለማዊ ምሕረቱ ንኹሉ ዝኣምን ዘበለ ኣቕሪቡሉ ኣሎ። ምሕረት እግዚኣብሔር ዝደሊ ኩሉ ዕቤት በደሉን ሓጢኣቱን ብዘየገድስ ካብ እግዚኣብሔር ብክርስቶስ የሱስ ምሕረት ክቕበል ይኽእል እዩ። ምሕረት እግዚኣብሔር ተገሊጹ እዩ። እግዚኣብሔር ኣምላኽና መሓሪ እዩ። መጽሓፍ ቅዱስ ብሉይ ኪዳን ኮነ ሓድሽ ኪዳን ምሕረት እግዚኣብሔር እዩ ዘዘንቱ። እግዚኣብሔር ብባህሪኡ መሓሪ እዩ። እግዚኣብሔር መሓሪ እዩ። እስከ ንበል ኩላና፣ እግዚኣብሔር መሓሪ እዩ። ሕጂ ምሕረት ተገሊጹ ኣሎ፣ ምሕረት ተገሊጹ ኣሎ። ብክርስቶስ የሱስ ምሕረት ፈሲሱ ኣሎ። እቲ ምሕረት ኣብ ኣምላኽ ዝነበረ፣ እቲ መሓሪ ኣምላኽሲ ብወዲ ብየሱስ ክርስቶስ እቲ ቁጥዓኡ ኩሉ ስለ ዝዘሓለ፣ ቁጥዓ ኣምላኽ ሕጂ እግዚኣብሔር ቁጡዕ ኣይኮነን። ቁጥዕኡ ዝሒሉ እዩ። ቁጥዕኡ ኣብ ልዕሊ ክርስቶስ ስለ ዝፈሰሰ እግዚኣብሔር ሕጂ ብክርስቶስ ገይሩ ምሕረቱ ቀሪቡ ኣሎ። ንዝቕበሎ ዘበለ ኩሉ ብነጻ ብክርስቶስ ገይሩ ምሕረት ንኹሉ ፍጡር ወዲ ኣዳም ምሕረት ኣዳልዩ ኣሎ። ንኹሎም ኣህዛብ እግዚኣብሔር ምሕረት ኣዳልዩ ኣሎ። እግዚኣብሔር መሓሪ እዩ። ብሓደ ዝጠፍእ ሰብ እግዚኣብሔር ኣይሕጎስን እዩ። ሞት ሓደ ረሲእ እግዚኣብሔር ኣየሐጉሶን እዩ። እግዚኣብሔር ምምላስ ሰብ እዩ ዘሐጉሶ። እግዚኣብሔር ክምሕር እዩ ዝሕጎስ። እግዚኣብሔር ምሕረቱ ኣዳልዩ ኣሎ። ክመሓር ዝደሊ ናብ ክርስቶስ ዝመጸ ድማ እግዚኣብሔር ክምሕሮ እዩ። እቲ ዓቢ ናይ እግዚኣብሔር ባህሪ ኩሉ ግዜ ኸኣ ብኡ እናተሓጎስና ንእግዚኣብሔር ከነመስግኖ ዝግብኣና ባህሪ እግዚኣብሔር ምሕረት። እግዚኣብሔር ምሕረት ዘለዎ፣ ወሓዚ ምሕረት፣ ዘይውዳእ ምሕረት ዘለዎ ኣምላኽ ምዃኑ ምፍላጥና እዩ። ክብሪ ንኣምላኽ ይኹን። ኣይተሓጎስኩምን ዲኹም? ኣይተሓጎስኩምን ብምሕረት ኣምላኽ? ምሕረት ኣምላኽ፣ መሓሪ ኣምላኽ እዩ ዘሎኒ። ገሌና እኮ በደል ዝገበርናሉ ግዜ ሸበጥ ሒዙ ደድሕሬና ዝመጽእ እዩ ዝመስለና። ክንሕባእ ትኸኽ ንብል፣ ሓፍ ምስ ኣበልካ ገለ ሸጥ ዘብለካ፣ ገለ ዕንቅፋት ተረኺብና፣ ሓጢኣተይ በዚሑ፣ ውርደተይ ገለ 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 ንብል። እግዚኣብሔር ብምዕንቃፍና ኣይሕጎስን እዩ። እግዚኣብሔር ብሞት ሓደ ረሲእ ኣይሕጎስን እዩ። እግዚኣብሔር ብዝምለስ ሰብ ይሕጎስ። እግዚኣብሔር ብምምሓር ይሕጎስ። እግዚኣብሔር ብምምሓር ሓጥእ ይሕጎስ። ሓጢኣት ካብ ሰብ ከርሕቕ ይሕጎስ። በቲ ዘለኣለማዊ ዝኾነ ናይ ደም ኪዳን ኣብ መስቀል ዝፈሰሰ ናይ የሱስ ክርስቶስ ኪዳን ኣሎ። ሕጂ ንጎይታ እንታይ ኢልዎ? ኣቦ ንወዲ እንታይ ኢልዎ? ድሕሪ ደጊም ብኣኻ ኣቢሉ ዝመጽእ ዘበለ ኩሉ ኣብ ቦታይ፣ ኣብ ክብረይ ስፍራ ኣለዎ፣ ርስቲ ኣለዎ ኢሉ። ማንም ሰብ ይኹን፣ ዝኾነ ይኹን፣ በደሉ ዝተዓዛዘረ ይኹን፣ ብኣኻ ኣቢሉ ዝመጽእ ኪዳን ኣትየልካ ኣለኹ። ዓጊበ እየ። ፍርደይ ኣብ ልዕሌኻ ወሪዱስ ጻድቕ ኮይንካ ተረኺብካ ኢኻ። ስለዚ ኸኣ እየ ካብ ሞት ዘተንሳእኩኻ። ንስኻ ብቑዕ ኢኻ። ብደምካ ድማ ህዝብን ኣህዛብን ናብ መንግስተይ ከተእቱ ትኽእል ኢኻ። ብኣኻ ዝመጸ ዘበለ ኩነኔ የብሉን። ሓደ እኳ ብክርስቶስ የሱስ እንተሎ ኩነኔ የብሉን፣ ፍርዲ የብሉን። ምሕረት እግዚኣብሔር ፈሲሱ እዩ። ምሕረት እግዚኣብሔር ኣሎ። ምሕረት እግዚኣብሔር ወሪዱ እዩ። ምሕረት እግዚኣብሔር ተቐሊዑ እዩ ዘሎ ሕጂ። ምሕረት እግዚኣብሔር ናብ ምድሪ ተገሊጹ ኣሎ። ናይ ምሕረት ግዜ ኢና ዘለና፣ ናይ ጸጋ ግዜ ኢና ዘለና። ንዝምለስ ምሕረት፣ ንዝምለስ ጸጋ እግዚኣብሔር ኣሎ። ሰማያት ተኸፊቱ ጸጋ እግዚኣብሔር ወሪዱ። ጸጋ እግዚኣብሔር ኣብ ሰማይ ኣይኮነን። ጸጋ እግዚኣብሔር ኣብ ምድሪ እዩ። ምሕረት እግዚኣብሔር ሕጂ ኣብ ሰማይ ኣይኮነን። ምሕረት እግዚኣብሔር ኣብ ምድሪ እዩ። ክምሕር እግዚኣብሔር ምሕረቱ ገሊጹ እዩ ዘሎ እግዚኣብሔር። ኣነ ተማሒረ በዚ ብሩኽ ኣምላኽ። ዘይተማሓረ ኣሎ ድዩ ኣብዚ ቦታ እዚ? መሓሪ ኣምላኽ እውጅ ኣለኹ፣ ክምሕር ተቐሪቡ ኣሎ እግዚኣብሔር። ዘይተማሓርካ ክምሕረካ፣ ሓጢኣትካ ክሓጽብ፣ ሓጢኣትካ ከወግድ፣ ምዕራብ ካብ ምብራቕ ከም ዝርሕቕ ሓጢኣትካን ኣበሳኻን ካባኻ ከርሕቆ ምሕረት እግዚኣብሔር ድልው እዩ። ምሕረት እግዚኣብሔር ድልው እዩ። ምሕረት እግዚኣብሔር ኣሎ። ንዝምለስ ምሕረት እግዚኣብሔር ኣሎ። ክምሕረካ እግዚኣብሔር ድልው እዩ። ብመስመር ትከታተል ዘለኻ፣ ሓጢኣትካ ዝተዓዛዘረካ ዝመስለካ፣ ኣብ እግዚኣብሔር ተቐባልነት ዘይብልካ ዝመስለካ፣ ምሕረቱ ቀሪቡ ኣሎ እግዚኣብሔር ንኣኻ። ናብኡ ምጻእ፣ ኣይትህደም። ምህዳም ደው ኣብል። መሓሪ እዩ እግዚኣብሔር። ክምሕረካ ድልው እዩ እግዚኣብሔር። ብወዱ ብየሱስ ክርስቶስ ምሕረቱ ገሊጹ እዩ። ንትቕበሎ ነፍሲ፣ ንየሱስ ክርስቶስ ንትኣምኖ ነፍሲ፣ ምሕረት እግዚኣብሔር ኣብ ቀረባ እዩ። ምሕረት እግዚኣብሔር ኣብ ቀረባ እዩ። ምሕረቱ ኢና ንነብር ዘለና። ኣብ ምሕረቱ ኢና ዘለና። ምሕረት እግዚኣብሔር ጼሩና ኣሎ። ክብሪ ንኣምላኽ ይኹን። መን ኢና ክንመሓር ንሕና? ነዚ ኣምላኽ እዚ ኩሉ ግዜ ከነምልኾ፣ ስለ ምሕረቱ ክንውድሶ፣ ከነኽብሮ ይግብኣና እዩ። እግዚኣብሔር ይመስገን። ካብ ዘለናዮ ሓፍ ኢልና እግዚኣብሔር ከነመስግኖ ኢና። ክብሪ ንእግዚኣብሔር። ምሕረቱ ኣይተወደአን እሞ፣ ጭራስ ዘይጠፋእናስ ጸጋ እግዚኣብሔር እዩ። ምሕረቱ ኣይተወደአን። እግዚኣብሔር ኣምላኽና፣ ንስኻ ብባህሪኻ ፍሉይ ኢኻ። ሎሚ እግዚኣብሔር መሓሪ ምዃንካ ክንፈልጥ ብቓልካ ስለ ዝተዛረብካና፣ ክብሪ ኩሉ ንኣኻ ንበካ። መሓሪ ምዃንካስ ኩሉ ግዜ ኣብቲ ልብና ክንዝክረካ፣ ንሓንቲ ደቂቕ እኳ ትኹን ምሕረትካ ከይንርስዕ፣ እነምልኸካ ኣምላኽ፣ ምሕረት ተመላእካ ኣምላኽ፣ ምሕረትካ ከም ውሕጅ ኩሉ መዓልቲ ዘየቋርጽ ፈልፋሊ ከም ዝኾነ እናመጻእና፣ በቲ ፈልፋሊ ምሕረት እናተሓጸብና፣ በቲ ፈልፋሊ ምሕረት እናተቐደስና ክንነብር እግዚኣብሔር ኣምላኽና ክትረድኣና፣ ኣብ ምሕረትካ ተደጊፍና ኣብ በረኽቲ ክንወጽእ ክትረድኣና እግዚኣብሔር። እዚ ርድኢት እዚ ኩሉ ግዜ እግዚኣብሔር ኣብ ኣእምሮና ክኸውን፣ ኣምላኽ ንስኻ ብጸጋኻ ክትድግፈና ንጽሊ ኣሎና። ጎይታ፣ ነቲ እተባህለልና ቃል ክንኣምኖ፣ ኣብ ልብና፣ ኣብ ጽላት ልብና ክጸሓፍ፣ ዘይንርስዖ ኮይኑ ክውቀጥ፣ ኩሉ ግዜ ክንዝክሮ፣ ብእምነት ምሳና ክሓብር፣ ክጠቕመና እግዚኣብሔር ንጽሊ ኣሎና። እግዚኣብሔር፣ ዘመንና ኩሉ ንኣኻ ንበካ። እግዚኣብሔር ጎይታ ሰራዊት፣ ኩሉ ግዜ ክንከይድ ከለና በቲ መገዲ ዝኸሰና ከሳሲ ብድኻምና፣ በቲ ነገራትና እናመጸ እግዚኣብሔር ከዛርበና፣ ካብቲ ቀንዲ መገዲ ከውጻና፣ መሊሱ ከድክመና ክሓስብ ከሎስ ምሕረትካ እናዘከርና፣ እግዚኣብሔር መሓሪ እዩ፣ እግዚኣብሔር መሓሪ እዩ እናበልና ንጸላኢ እናኣወጅና፣ መገድና ክንቅጽል፣ ጉያና ክንውድእ ክትድግፈና ብስም ኢየሱስ ክርስቶስ ንጽሊ። ወእግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ። መዓልትና ብሩኽ ግበረልና። ካብዚ ወጺእና ክንከይድ ከለና፣ እግዚኣብሔር ጎይታ ሰራዊት ኣቦ፣ ብምሕረትካ ከልለና። ካብ ውዲት ጸላኢ ሰውረና። ካብ ዕንቅፋት ሓልወና። እግዚኣብሔር ኣምላኽና፣ ብሰላም ንቤትና ምለሰና። ቤትና ኸኣ ቤት ሓጎስ፣ ቤት ጸጋ፣ ቤት ሰላም፣ ቤት በረኸት ግበረልና። ኩሉ ክብሪ ንኣኻ ንበካ ኣሎና። ምሳና ስለ ዘለኻ ተመስገን። ብሽም የሱስ፣ ኣሜን። እግዚኣብሔር ይባረኽ። ኣእዳውና ኣልዒልና በረኸት ክንቅበል ኢና። ቅድሚ በረኸት ምግባርና ግን ሓንቲ ጉዳይ ኣላሃና። እንዳ ሓውና በረኸት ኣይረኣኽዋን ጸኒሐ፣ ዘይመጹ መሲሉኒ። ክብሪ ንኣምላኽ ይኹን። ውሉዶም ክውፍዩ ኢሎም ኣለዉ እሞ ናይ ህፃን